سلام كم ياللهم كلهم تقاتلتنا الشانل دزيم ساهم زلو خابيلي لما انت كانوا كلنا خعبينا كنا حنا بهيوتنا قال لو تخمت صغير يزولكو هذا بروجرام يزولكم مزيان لهم يعني لما عندي بروجرامنا بهيوتنا عوتات نخين خون بهيوتنا نغنميت نخين سقم لحيت قويتهم زحزنا خلت نقرات كندرينا كلمه مجمرنا كنتم المجمرنا بالشانل تنزلوهم سبسكرايب مدواركم ما يترسوا سبسكرايب تقولوا لهم كاتني دول كتقطوا من تحدث فيديوهات كنوركلنا نوتيفيكيشن كمزكم بتوساخي ناي فوركس ناي كريبتو ناي NFT سلطنا جميرنا لنا توم كتمهارو تفلطوا بوخا توساخ عطاو تقولوا تدليو كمون ناي اونلاين بيزنس كجمرو تدليو ابت تحت ناي واتساب لينك نقرفلكم هنا بو كونتاكت غورنا تزولو بروجرامات كنريكم هنا دحفتيهم وها هميلكم جمرو نحجزكم هنا وانا في بروجرامنا نخيف باركم تقدم بيلز نجاركم ما بهيوتنا نغميد نخين سجون عوتات نخين خون ندحيت قويتهم زحزنا خلت نجارات كندرينا كلميو جن حارق نفوتو زلنا نجارالو نحنا وتصيد ناي بحرياتنا ويكا وتصيد ناي لمدتاتنا هنا لمدتاتنا خايمنتهم بحرياتنا زوسنوهم السومتهم بحرياتنا خايمنتهم وتصيداتنا نتهم ريزالتنا هنا يوسنوهم كمناشنا جميرنا حزناهم زمتانا لمدتات كولدنا زورسناهم كبكبابينا خاب تمرت بيتنا خاب عرفتنا حزناهم زمتانا لمدتات السوميمنتهم دنتي وتصيدنا هنا زوسنوهم توم لمدتاتنا هنا مالتي كمناشنا حزناهم زمتانا حدا نجر الله السوق انا بيت مرتخيلو مو بيت مرتمهارو نفعات كونو صبغو تصيدام سو قدامي لج اوسد كاو منتينا كل زت وكانت ختمت كل استمهير كخا سرح حس كم انت حقس فيوت كتحلم بتخكل ازي كنت حقس فيوت زبال هبنا دي بزحتهم سبات بزي مقدي مصو مو دحرنا بيوت فيتني في مسقطموا زي تتصبيو ነገር ረኽቡ ሽዑት ሒዛው ተጸበይዎን እቲ ኩውነትን ስለዝጋጨኦም ኣብ ጭንቀትን ኣብ ዘይል ነገራትን ከኣት ወራዩ ፍላይ ሞኻት ወት ሰብቲ ድሕር ካብ ህት ካብ ንሽ ጀሚሩ ኣብ ትምህርቲ ኣዝዩ ንፉዕ ቀዳማይ ድወጽ ብልጫ ዝወስድ ድሕር ነይሩ በተም ከባቢ እንዳተደነቀ ንፉዕ ምዃኑ እሱ ዝጽግሞ ነገር ከም ዘይለም እንዳተነገሮ ስለዝመጽእ እሱ ሒዙ መጽኢ ኸኣ እቲ ሒዝዎ ዝመጸ ትምህርትን እቲ ናይ ህይወት ትምህርት በበይኑ ስለዝኾነ ይጋጨውሞ ኣዝዩ ከቢድ ጸገም ይጋጥሞ በአንጻሩ ኸኣት ኣብ ትምህርቲ ንፉዕ ዘይነበረ ሰብ ኣብ ህይወት ጽቡቕ ውጽኢት ከምጽእ ንህይወት ክስዕራ ክገጥማ ንሪኦም እዚ ከም ዝገበሮ ነገር ከኣት ምኽንያት እቲ ትምህርቲ ዝተዋሃብናዮ ኣብቲ ፎርማል ኤዱኬሽን እንዳተምሃርናዮ ዝዓበና እንዳተነገረና ድመፀን እቲ ናይ ህይወት እቲ ምስ ህይወት ክንገጥም ከለና ዝተጋጨወ ነገራት ወይ ከዓ ሓደ ዘይኮነ ነገራት ስለዝፀንሐና እዩ እዚ ስለዝኾነ ኸኣይና እቲ ኣብ ህይወት ዘጋጥመና ነገራት ጸገማትን ሽግራትን ክንገጥሙ ዘይንኽእል እሞ ከዓ ክንወድቕ እንግደድ ኣብኡ ከዓ ከቢድ ጸገማትን ከቢድ ሽግራትን ንሕልፍ እዚ ክብል ከለኹ ትምህርቲ ፎርማል ኤዱኬሽን ኣየድልየናን እዩ ጥቕሚ የብሉ ወይ ከዓ ትርጉም የብሉን ኣይኮኑን ዝብል ኣለኹ ትምህርቲ ኣዝዩ ኣገዳሲ ነገር እዩ እንተኾነ ግን እቲ ፎርማል ኤዱኬሽን ተማሂርና ንመፅን እቲ ናይ ህይወት ትምህርትን ኣዝዩ በበይኑ ስለዝኾነ ዝሕጂ ዘለናዮ ዘመን ግን ኣዝዩ ጽቡቕ ዘመን ስለዝኾነ ኣብ ዩቲዩብ ኣቲና ዘድልየና ናይ ህይወት ስንቅ ክንሰንቕ ንኽእል ኢና ንሕና ሓንቲ ስጉምቲ ኢና ደለና ናብ ዓወት ሓንቲ ስጉምቲ ሓንቲ ዩቲዩብ ኣወይ እየ ዝብላ ወይ ሓንቲ ጉግል ኣወይ ኣብ ጉግል ኣቲና ዘለና ጸገማት ብሙሉእ መፍትሒ ዝኸውን ብዙሕ ነገራት ክንረክብ ንኽእል ኢና ስለዚ ሎማዓንቲ እቶም ክልተ ንቕድሚት ንኸይንስጉም ዝሕዙና ኣብ ህይወትና ዕውታት ንኸይንኸውን ተቐዳመይቲ እንታይ ከም ዝንደሊ ብትኽክል ዘይምፍላጥ እዩ ብዙሓት ሰባት እንታይ ከም ዘይደሊ ይፈልጡ እዮም እንታይ ከም ዝደልዩ ግን ኣይፈልጡን እዮም ዝኾነ ሰብ ድሕሪ ኣቢልካ እንታይ ክትደሊ ድሕሪልካ ሓቲትካ እንታይ ከም ዘይደሊ ይፈልጥ እዩ ኣነ ከምዚ ይደልኒ ኣነ ከምዚ ኣይፈቱኒ ኣነ ከምዚ ክሕርቐኒ መዓት እዩ ኣነ ከምዚ ክፅመሞ ይክእልኒ እዚ ከምዚ ንዓይ ደስ ኣይብለኒ እንዳበለቶም ዘይደልዮም ነገራት እዩ ክትንትነልካ ዝጅምር እዚ ከዓ እቲ ፎከስ ናቱ እቲ ትኩረት ናቱ ኣብቶም ዘይደልዮም ነገራት ስለዝኾን እሶም ከዓ ዓብዪ ይረኣዩ ድሓር ህይወቱ ጸገማት ጥራይ ይደጋገም ተኾነ ግን እንታይ ከም እንደሊ ብትኽክል ምፍላጥ ኣብ ህይወትና ኣዝዩ ወሳኒ እዩ እንታይ ከም እንደሊ ድሕሪ ንፈልጥ ኮይና ናበይ ከም ንኸይውል ንፈልጥ ኣይንኽእልን ኢና እዚ ክብል ከለኹ እንታይ ከም ትደሊ ምፍላጥ ማለት ቀሊል ማለት ኣይኮነን ንዓይ ብዙሕ ዓመታት ይወሲድለይ ስለዚ ኣብ ህይወትኩም እንታይ ከም ደልዩ ብትኽክል ንምፍላጥ ግዜ የድልየኩም መፅሓፍቲ ምንባብ ነገራት ምፍታን ሓደሽቲ ነገራት ኤክሰርሳይዝ ምግባር ኣዝዩ ኣገዳሲ ምስ ነብስኹም ምዝርራብ ምንባብ ጥራይ ዘይኮነ ከዓ መፅሓፍ ኣዝዩ ኣገዳሲ እዩ እንድሕር ኣብ ህይወትኩም እንታይ ከም ዝደልዩ ብትኽክል ፈሊጥኩም እቲ ካልእ ነገር ቀሊል እዩ ዝገብረልኩም ገለገለ ሰባት እንታይ ከም ዝደልዩ ብትኽክል ኣይፈልጡን እዮም ንገንዘብ ኢሎም ይሰርሑ ወይ ሰብ ክገብር ስለዝረኣዮ ወይ ንቕድሚኦም እዮም ዝነብሩ እዚ ግን ኣብቲ እንደልዩ ከብፅሓና ኣይክእልን እዩ ንግዜያዊ ንዕለታዊ መግቢ ክበልና ክእል እዩ ግን ናብቲ ንደልዮ ዕላማ ኣይብፅሓናን እዩ ጸገማት ከጋጥመና ከሎ ከመይ ጌርና ሽግራትና ንፈትሕ ከመይ ጌርና ሰርቫይቭ ንገብር እንድሕር ብትኽክል ዘይንፈልጥ ኮይና ኣብቲ ጸገም ክንወድቕ ናይ ግድን እዩ ድሕታይ ከም ደሊ ብትኽክል ትፈልጥ ኮንካ ግን
توم ጸገማት እዮም ንዓኻ ጸገማት ኣይኮነን መሰጋገር እዮም ክትምክቶም ውን ኣይክትሽገርኒ ኢኻ ምክንያቱ ከም ደል ብትኽክል ፈሊጥካ ኣለኻ ያ ስለዚህ ቀዳማይ ኣዝዩ መሰረታዊ ነገር እዩ ብትኽክል እንታይ ከም ደል ምፍላጥ ኣዝዩ መሰረታዊ ነገር ግዜ ክወስደልኩም ይኽእል እዩ ምናልባት ሓፂር ግዜ ዘይኮነ ኢልኩም ክትሓስቡ ይብሉ እዚ ኖርማል ነገር እዩ ከቢድ ነገር ስለ ዝኾነ ክትጽበይዎ ዘለኩም ነገር እዩ ግዜ ክትወስዱ ለኩም ሓድሽ ነገራት ክትፍትኑ ለኩም መጽሓፍቲ ከተንብቡ ኣለኩም ኮርሳት ክትወስዱ ሕዳሊኩም ኮርሳት ክትወስዱ ለኩም ክትጽሕፉ ኣለኩም ምክንያቱ ኣእምሮኩም ደሎ እንታይ ከም ደል ምጽሓፍኩም እዩ ጽቡቅ ጌሩ ክርዳእኩም ዝኽእል እዚ ተቀዳማይ ተኻላይ ነገር ግዜኻ ኣበይ ከም ትሕልፎ ብትኽክል ምፍላጥ እዩ ዝበዛ ሓሳብ ግዜ ኣበይ ከም ዝሕልፎ ይፈልጥ ንጎትስ ሞባይል የልዕልና ፌስቡክ ናብ ኢንስታግራም ካብ ኢንስታግራም ናብ ቲክቶክ ካብ ቲክቶክ ናብ ዩቲዩብ ክነጥር ይዝውዕል እዞም ነገራት እዚኦም ግን ናብ ትንደልዩ ከብፅሑና ኣይክእሉን እዮም እዚኦም ንዓና ንጥቕምና እንድሕደይ ተጠቂምናሎም ብትኽክል ከመይ ጌርና ከም ንጥቀመሎም እንድሕደይ ፈሊጥና ግዜን መደብ እንድሕደይ ጌርናሎም ሒዞምና እዮም ዝጥሕሉ ሒዞምና እዮም ዝጠፍኡ ግዜኻ ምንታይ ኢኻ ተጥፍኦ ዘለካ ብትኽክል ክትርድኦ ኣለካ ኣብ ህይወትና ዝበለፀን ዝዓበየን ህያብ ዝተዋሃበና ግዜ ኩልና ኣብ ሓንቲ ናይ ግዜ ሰርክል ወይ ከዓ ኣብ ናይ ግዜ ሰረገላ ኢና ተወጢሕና ንነብር ዘለና እዛ ሰከንድ እዚኣ ምሳኹም ዝዛረበላ ዘለኹ ኦልሬዲ ኸይዳ ኣላ ክመልስ ኣይክእልኒ ናይቲ ማል ኦልሬዲ ሓሊፉ ኣሎ ክመልሱ ኣይክእልኒ እዛ ዘላትና ሕጂ ብትኽክል ንጥቀመላ እዚ ሕጂ ትጥቀመሉ ግዜኻ እዩ ዝመፃእ ህይወትካ ዝውስኖ ኣብዚ ሕጂ ግዜኻ ኣበይ ተጥፍኦ ኣለካ እዩ ትናትካ ፊቸሪቲ ዝውስኖ ምስ ከመይ ዝበሉ ዕሩኽቲ ኸኻ ግዜ ተሕልፎ ዘለኻ መጽሓፍ ተንብብ ዲኻ ዘለኻ ወይስ ኩዕሾ ክትሪኢኻ ትውዕል ዘለኻ ኣብ ዩቲዩብ ኣቲኻ ፊልም ዲኻ ትዕዘብ ወይስ ናይቶም ዕዉታት ሰባት ኢንተርቪው ኢኻ ትርኢ ፖድካስታት ኢኻ ትከታተል ዕሩኽትኻ ከመይ ዝኣመሰሉ እዮም ዝንዕቑኻ ዘዋርዱኻ ዘናእሱኻ ወይስ ዘተባብዑኻ ሞራል ድህቡኻ ዝድግፉኻን ዕሩኽ እዮም ዘለዉኻ እዚኦም ኣዝዮም ወሰንቲ ነገራት እዮም ብግዜኹም ኣይትላገፁ ብግዜኹም ኣይትፀወቱ ማለት ዝኸበረ ነገር እዩ ኩሉ ኣብኡ ይደሎ ገንዘብ ወርቂ ብምሉእ ኣብ ግዜ ውሽጢ ይደሎ ንኹልና ብማዕረ 24 ሰዓት ተዋሂብና ኣሎ እቶም ብትኽክል ተጠቀሙሉን ዓለም ይመርሑ ኣለዎም እቶም ብትኽክል ዘይተጠቀሙሉ ካ ንነፍሶም ክመርሑ እኳ ተፀጊሞም ኣለዉ ስለዚ ግዜኻ ብትኽክል ምምጥቃም ኣዝዩ ወሳኒ ነገር እዩ ግዜኻ በይ ከም ተሕልፎ ምርኣይ ኣዝዩ ወሳኒ ነገር ሶሻል ሚድያ ከመይ ጌርካ ትጥቀመሉ ኣዝዩ ወሳኒ ነገር እዩ ንጎ ክትስእኸለኻ ብፕሮግራም ብመደብን ግዜ ካብዛ ሰዓት እዚኣ ጀሚረ ክሳብ ሰዓት እዚኣ ከምዚ ክገብረ ካብዚ ሰዓት ጀሚረ ክሳብ ሰዓት ዝኻ ከምዚ ክገብረ ኢልካ መደብ ምውፃእ ኣዝዩ ወሳኒ ነገር እዘን ሎማዓን ዘካፈልኩም ክልተ ነገራት ብትኽክል እንድሕር ተጠቂምኩምለን ሞኻ ውሽጥኩም መርሚርኩም እንድሕር ተግባራዊ ጌርኩመን ርግፀኛ እየ ህይወትኩም ከም ዝቕየር ነፍስኹም ትማል ሎምን በበይኑ ሎምን ፅባሕን በበይኑ ከም ዝኸውን ርግፀኛ እየ ምክንያቱ ብትኽክል እንታይ ከም ትደሊ እንድሕር ፈሊጥካ ናበይ ከም ትኸይድ ትፈልጥ ኢኻ እዚ ኣዝዩ ወሳኒ ነገር እዩ እዚ ምስ ፈለጥካ ግዜኻ ብትኽክል እንድሕር ተጠቂምካ ኣለኻ ትደልዮ ክትበፅሕ ናይ ግዲ እዚ ሕጊ ናይ ተፈጥሮ እዩ ትእመኖ ኣይትእመኖ ድለዮ ኣይትድለዮ ዝሰርሕ ሕጊ እዩ ናይ ሎማዓንቲ መደብ ፈቲኹም ክትኩን ተስፋ ገብር ብትኽክል ጠቂምን ኢልኩም ድሕር ተሓስቡ ኮንኩም ላይክ ሼር ምግባርኩም ኣይትርስዑ ኣብ ቀፃሊ ይራኸበ